ምቕያኺ፣ ድንቂ እዩ ናይ ዳግመ ህንጻኺ ኣደ ህይወተይ ኤረና። ደቂ ኣንስትዮ ሕጉስ ናብራ ንምምራሕ ክኽተልኦ ዘለወን መንገድታት ብዳዊት ወርቀ። ቀዳማይ ክፋል። ፈጺምኪ ድምጽኺ ዓው ብምባል ኣይትዛረብዮ። እዚ ናይ ዘይምቕባል ምልክት እዩ። ጉድለታት ሰብኣይኪ ንቤተሰቡ ኮነ ኣዕሩኽቱ ኣይተውጽእሉ። ተመሊሱ ንዓኺ እዩ ዝጎድኣኪ። ድኻማትኩም ባዕልኹም ኢኹም ሰተርቱ። ንሰብኣይኪ ብናትኪ ኣረዳድኣን ህሉው መንፈስን ኩነተ ኣእምሮን ጥራይ ክትረዳድእዮ ኣይትፈትኒ። ንሱ ብኸመይ ይርድኦም ኣፍልጦ የብልክን። ንሰብኣይኪ ምስ ካልኦት ሰብኡት ኣይተወዳድርዮ። ናይ ምሉእ ህይወቶም ኣፍልጦ ክህልወኪ ኣይክእልን እዩ። ንዘለዎ ኩነታት እንተጥቂዕክዮ፣ ኣብ ልዕሌኺ ዘለዎ ፍቕሪ ክጎድል ይኽእል እዩ። ንሰብኣይኪ ኣብ ዓራት ምስ ናይ ቅድም ዓርክኺ ወይ መራኽብትኺ ኣይተወዳድርዮ። ሓጎስ ናይ ቤትኪ ከይበንን። ንስኺ ስለ ዘይፈተኽዮም ጥራይ ንኣዕሩኽቱ ብሕማቕ ኣይትቕረብዮም። እዚ እንተጌርኪ፣ ንሰብኣይኪ ካብ ኣዕሩኽቱ ባዕልኺ ኢኺ ትውግድዮ ዘለኺ። ሰብኣይኪ ንዓኺ ከም ዝተመርዓወ ኣይትረስዒ። ንኸዳሚትኪ ወይ ንኻልእ ኣይተመርዓወን። ስለዚ ግዴታኺ ተዋጽኢ። ካልኦት ንሰብኣይኪ ከም ዝከናኸንዎ ኣይትግበሪ። ካልኦት ካልእ ነገር ክገብሩልኪ ይኽእሉ እዮም። ንሰብኣይኪ ምክንኻን ግን ሓላፍነትኪ እዩ። ናብ ገዛ ጥራይ ኢዱ ብምምጽኡ ኣይትዘንጥልዮ። ብኣንጻሩ ኣተባብዕዮ። ንሓሳባት ወይ ተግባራት ሰብኣይኪ ኣብ ቅድሚ እኩብ ሰብ ኣይትመልሲ። ጉዳይኩም ኣብ ዕጹው ማዕጾ ፍትሑ። ንሰብኣይኪ ኣብ ቅድሚ ቆልዑ ኣይትቃወሚ ወይ ዓው ዓው ኣይትበሊ። ለባም ሰበይቲ ከምዚ ኣይትገብርን እያ። ወሓለ ሰበይቲ ንሰብኣያ ኣብ ቅድሚ ደቁ እያ ተኽብሮ። ሰብኣይኪ ካብ ቤቱ ቅድሚ ምውጽኡ ብዘለዎ ትሕዝቶ ጸፊፉ ይወጽእ ከም ዘሎ ኣረጋግጺ። ኣብ ደገ ሰብኣይ ነጸብራቕ ሰበይቲ እዩ። መሓዙትኪ ምስ ሰብኣይኪ ጽቡቕ ርክብ ወይ ዝምድና ክምስርታ ኣይተፍቅዲ። ፈጺምኪ ኣባኻኒት ኣይትኹኒ። ረሃጽ ናይ ሰብኣይኪ ክቡር ምዃኑ ኣስተብህሊ። ርሂጹ ዘምጽኦ ነገር እንተዓቂብክሉ እዩ ሓልዮትኪ ዝግለጽ። ተጸሊኡኒ ኣሎ ብምባል ርክብ ካብ ምፍጻም ኣይትንጸግዮ። ብዝተኻእለ መጠን ከተረድእዮ ፈትኒ። እንተሓንጊዱ ግን በቲ ዝደልዮ መንገዲ ተራኸብዮ። ንርክብ ኣሉታ እንተሂብክዮ ግን ንቦታኺ ካልእ ጓል ክትርከቦ ናይ ግዜ ሕቶ ጥራይ እዩ። ብጽምኢ ናይ ርክብ ዝዕገስ ወዲ ተባዕታይ የለን። ርክብ ንደቂ ተባዕትዮ ኣዝዩ ዘገድሶም ነገር ምዃኑ ኣስተብህሊ። ኣብ ሽንቲ ቤት፣ መሕጸቢ ሰብነት ወይ ንምምልኻዕ ረጊእኪ ግበርዮ። ግዜ ውሰዲ። ካብዚ ወጻኢ ሰብኣይኪ ኩሉ ግዜ ንነፍሰን ኣብ ምምልኻዕ ግዜአን ምስ ዘሕልፍኦ ብዙሓት ደቂ ኣንስትዮ ተኸቢቡ ምህላዉ ኣይትዘንግዒ። ቤተሰብኩም፣ ስድራኹም፣ ኣዕሩኽትኹም ኣብ ጉዕዞ ህይወትኩም ምትእትታው ክፈጥሩልኩም ማዕጾኹም ኣይትኽፈቱ። ከምዚ እንተኾይኑ፣ ፈጺምኩም ካብኦም ብምርሓቕ እትኣምንሉ መንገዲ ምርሑ። ፍቕርኺ ኣብ ገንዘብ ዝተመርኮሰ ኣይኩን። ካብኡ ንላዕሊ ዝህብትም እንተ ደኣ ረኺብኪኸ? ዋላ ናትኪ ሓሳባት ብዝያዳ ይስራሕ፣ ነፍስኺ ምስኡ ኣይተነጻጽሪ። ሓዳር ናይ ሓባር ስራሕን ጻዕርን እዩ ዘዕንብቦ። ላህዛዝ ሰበይቲ ተገዳስነት ዘይብላ እያ። ንኣካላታ ከማን ክትከናኸኖን ክትሓጽቦን ከም ዘለዋ ዘይትፈልጥ። ኣስተውዕሊ፣ ዝኾነ ሰብኣይ ጽፍፍቲ ሰበይቲ እዩ ዝመርጽ። ብዝተኻእለ መጠን ንፍዕትን ዝተፈላለየ ዓይነት መግቢ ክሽነ ተቕርብን ኩኒ። በዚ ነገር እዚ ዝኾነ ሰብኣይ ሸለል ዝብል የለን። ንሰብኣይኪ ኣመና ኣዛዚትን ጠለባት እተብዝሕን ኣይትኹኒ። ነፍሲ ወከፍ ዘምጽኣልኪ ጸጋታትን ሃዋህውን ተጠቒምኪ ናብ ረብሓኺ ከተውዕልዮ ጸዓሪ። ንሰብኣይ ንፍዕቲ ሰማዒትን ግድስቲ ሰበይትን ከም ዝደሊ ኣይትረስዒ። እተን ሓያላት ኣንስቲ ንሰብኣየን ጽን ኢለን እየን ሓሳባቶም ዘወድኦም። ጽቡቕ ምርድዳእ ንሕጉስ ሓዳር ድልዱል ሰረት እዩ። ሰብኣይኪ ገዛ ኣብ ዝረገጸሉ ሰዓት፣ ብመጀመርያ ሓንቲ ቢኬሪ ማይ ምስ ፍሽኽታ ኣቐብልዮ። ጽባቐ ናይ ሰበይቲ ኣብ ምቕሉልነታ እዩ። ንሰብኣይኪ ብዝጠቅምን ዘይጠቅምን ነገር ኣይትፍረድዮ። ሰብኣይ ተቖያቒት ወይ ትገንሕ ሰበይቲ ኣይትብርሆን እያ። ኣብ መርዓን ሓዳርን ዘለዎ ኣረኣእያን ርድኢትን ኣሉታዊ ምስ ዝኾነት ሰበይቲ ፈጺምኪ ተቕረቢ። ኣይትመሓዘዊ፣ ኣይትተኣሳሰሪ። ኩነታት መርዓኽን ናብራኽን ንስኺ ብትህብዮ ዋጋ እዩ ዝልካዕ። ንስኺ እንተኽቢርክዮ ቤትኪ ኸበረት። ንስኺ ግዳዳ ክሳብ ዝኾንኪ ማንም ሰብ ኣብ ቦታኺ ኣትዩ ሓዳርኪ ዘኽብረልኪ ክህሉ ዘይሕሰብ እዩ። ፍረ ከርሲ ውህበት ናይ ፈጣሪ እዩ። ንደቅኺ ብፍጹም ፍቕሪ ተኸናኸኒ። ጽቡቕ ትምህርትን ስነ ምግባርን ኣስንቒ። ንገዛኺ ንምጽላው ክስልችወኪ የብሉን። ኣብ ትሕቲ ዝኾነ ይኹን ኩነታት ኣብ ልዕሊ ስድራ ቤትኪ እትገብርዮ ተገዳስነት ከተጉድሊ የብልክን። ጸሎት እተዘውትር ሰበይቲ እታ ዝበለጸት ሓቋፊት፣ ሓብሓቢት፣ ጸዋር፣ ተስፋ ዘለዋን እያ። ብዛዕባ ሰብኣይክን ደቅኽን ስድራኽን ወትሩ ጸሎት ኣዘውትሪ። ሕጉስ ናብራ ክትመርሑ ይምነ። ኣምላኽ ሰላምኩም የብዝሕ።